سلام كبرات على تلت داي تي في نلوم قدام تشاعت تحساس زيترالوه قدام اي ابرد سبس اب سبورت نهو كسافت سامي مسانا حتصون حو بخبري قدم ኣብ 2020 ብሰንኪ ለበዳ ኮሮና ቫይረስ ዘይተዓደለ ሽልማት ባሎን ዲዮር ኣብ 2021 መምስ ክለባቶምን ሃገራቶምን ብሉፅ ብቕዓት ዘንፀባርቁ ዝርዝር ኣስማት 30 ሕፁያት ተፃወቲ ትማል ሓሙስ 8 ጥቅምቲ ተረቂሑ ቸልሲ ማንቸስተር ሲቲን ፒኤስጂን ሓሓሙሽተ ኣባላትን ንውድድር ከቕርባን ከለዋ ብደረጃ ሊግ ድማ ፕሪምየር ሊግ ዳርጋ ፍርቂ ማለት 14 ተፃወቱ ብምስታፍ ኣብላልነቱ ኣመስኪሩ ንሰርያዊ ጣልያን ላሊጋን ሓሓሙሽተ ንቡንደስሊጋ ድማ ክልተ ተፃወቲ ወኪሎም ኣለዉ በዚ መሰረት ኢንጎሎ ካንተ ሌናርዶ ቦኒቺ ሪያድ ማሃርዝ ኤርሊን ሃላንድ ሜሰን ማውንት ጃንሉጂ ዶናሩማ ራሒም ስተርሊን ሃሪ ኬይን ካሪም በንዚማ ኒኮሎ ባሬላ ብሩኖ ፈርናንደዝ ሉካ ሞድሪች ሊዮናል ሜሲ ፔድሪ ጆርጆ ቾሊኒ ኔይማር ላውታሮ ማርቲነዝ ኬቨን ደብሮይና ሩበን ዲያስ ሳይመን ጃኤር ጀራርድ ሞሬኖ ኪሊያን ኢምፓፔ ክርስቲያኖ ሮናልዶ ፊል ፎደን ሉዊስ ስዋርዝ ሮበርት ሌዋንዶውስኪ ሙሐመድ ሳላሕ ሴዘር አዝብሉኬ ሮሜል ሉካኩን ጆርጅ ጁኒዮን ናይ መወዳእታ ሕፁያት ብምዃን ንውድድር ቀሪቦም ኣለዉ መርበብ ሓበሬታ ጎል ከከም ብቕዓቶም ክሳብ መበል 21 ተርታ ክሕዙ ትፅቢት ካብ ዝገበረትሎም ተፃወቲ ነቶም ቀዳሙት ሓሙሽተ ንምጥቃስ ብ2019 ሻርቸይ ትፅዋዕ ባሉን ዲኦር ዘለዓለ ሜሲ ኣብዚ ዓመት ብጠቕላላ 37 ሸውቶታት ኣውፂሩ 14 ቀረባት ኣካይዱ ምስ ሃገራዊት ጋንታ ኣርጀንቲና ንኮፓ ኣሜሪካ ምስ ባርሴሎና ድማ ኮፓ ደረይ ብምልዓሉ እዛ መርበብ ሓበሬታ ኣብ ቅድሚት ክሰርዖን ከላ ምስ ሃገራዊት ጋንታ ፖላንድ ባየር ሙኒክን 50 ሸውቶታት ብምምዝጋብን 8 ቀረባት ብምግባርን ንቡንደስሊጋ ዋንጫ ክለባት ዓለምን ዲኤፍኤል ሱፐር ካፕን ዘለዓለን ነታ ኣብ 2020 ዝተነጥረት ሽልማት ባሎን ዲዮር ብገፊሕ ፍልልይ ክዕወተላ ይኽእል ነይሩ ዝበሃለሉ ንሌዋንዶውስኪ ካልኣይ ሓሙሽተ ሸውቶታት ኣመዝጊቡ ክልተ ቀረባት ኣካይዱ ምስ ቸልሲ ተዓዋቲ ቻምፕዮንስ ሊግን ዩኤፋ ሱፐር ካፕን ምስ ሃገራዊት ጋንታ ኢጣልያ ድማ ንኤሮ ኢዱ ዘንበረሎም ጆርጂኒዮ ሳልሳይ ሓሓንቲ ሸቶን ቀረብን ኣካይዱ ፅዋኣት ጎባል ክለባት ኤሮጳን ዩኤፋ ሱፐር ካፕን ዘለዓለ ወዲ ጋንቱ ካንተ ራብዓይ ብ30 ሸቶታትን 8 ቀረባትን ምስ ኢንተር ሚላን ተዓዋቲ ሰሪኣ ኢጣልያ ዝኾን ሮሜል ሉካኩ ድማ 50 ደረጃ ብምስራዕ 29 ሕዳር ክካየድ ኣብ ዝተመደበ ምዕዳል ሽልማት ልዑል ድምፂ እቶም ናይ ምምራፅ መሰል ዘለዎም 180 ጋዜጠኛታት ከምኡ ውን ኣሰልጥንቲ ሃገራውያን ጋንታታትን ሓለቓ ጋንታታትን ክረኽቡ ጎል ገሚት ኣላ ብተወሳኺ ብሉፅ ብቕዓት ንዘንፀባርቑ ትሕቲ 21 ዓመት ዝዕድሚዮም ተፃወቲ ዝዕደል ሽልማት ኮፓ ትሮፊ ጂዩድ በሊንግሃም ጀረሚ ዶኩ ሪያን ግራቨንበርች ሜሰን ግሪንውድ ኑኖ መንደስ ጃማል ሙስያላ ቡካየ ሳካን ፍሎራይን ዊርዝን ብዘይካዚ ብያሽን ትሮፊ ዝለ ንብሉፅ ሓላ ውልዳት ዝወሃብ ሽልማት ቲቦት ኮርትዋ ጂጂ ዶናሩማ ኤደርሰን ሳሚር ሃንዳኖቪች ኤሚሊኖ ማርቲነዝ ኤድዋርዶ መንዲ ኬለር ናቫስ ማኑዌል ኑዌር ጃን ኦብላክን ካስፐር ሽማይክልን ክወዳደሩሉዮም ሽልማት ባሎን ዲዮርቅ ምስፋን 5 ዓመት ብመጋዚን ፍራንስ ፉትቦል ምጅማሩ ዝፍለጥ ኮይኑ ካብቶም ዳሕሮት 12 ሽልማቱ ነቲ 11 ሊዮናል ሜሲን ክርስቲያኖ ሮናልዶን ከም ዝተዓወተሉ ይፍለጥ እዚ ከምዚ ኢሉ እንከሎ ሜሲ ምስ ኣርኤምሲ ኣብ ዘካየዱ ቃለ ምሕትት ኣብዚ ሽልማት ድምፁ ንነይማር ወይ ኪልያን ኢምፓፕ ከምዝህባ ነፂሩ ዋላ እኳ ከምቲ ዝተገልፀ ሜሲ ዝሰፍሐ ናይ ምዕዋት ተኽእሎ ዝወሃቦ እንተኾነ ሌዋንዶውስኪን ቤንዚማን ልዕሊ ዞም ደቂ ጋንቱኡ ብሉፅ ብቕዓት ከም ዘንፀባርቁ ግን ኣይሓብአን ቅድሚ ሕጂ ኣብሊካ ብሉፅ ተፃወታይ ምስማይ ብሓፈሻ ንጋንታካ እትገብሮ ውህሉል ኣበርክቶ ካብ ቀንዲ መዐቀኒታት ነይሩ ክኸውን ይኽእል እዩ ኣብዚ ግዜ ግን እቲ ዓትሮም ዋናጭውን ኣገዳስነቶም ዕዙዝ እዩ ቻምፒዮን ጎባል ክለባት ኤሮጳ ኤሮ ወይ እውን ኮፓ ኣሜሪካ ምኳን ኣብ ኣገዳስነት ክህልዎ ኢድማ ኢሉ ከም ኣገላልፃ ሜሲ እንተኮይኑ ኣካፋሊ ጆርጂኒዮ ኣብዛ ዓመት ማዕረ ጥቃዕቲ ሸቶ ናይ ምዝጋብ ተርእሉኡ እምኳ እንተነበረ ንቸልሲን ሃገራዊት ጋንታ ኢታልን ዓበይቲ ፅዋ ቻምፕዮንስ ሊግን ኤሮን ኣብ ምዕዋት ዓብ ዝተዋፅኦ ብምግባሩ ብቐዳምነት ሽልማት ክዓትር ዝግብኦ ማለት እዩ ኒውካስትል ብምወላ ህዝባዊ ወፍሪ ወይ ፓብሊክ ኢንቨስትመንት ፋንድ ናብ ዝለለይ ብንግስነት ስዑድ ዓረብ ዝውነን ግዜያዊ ማሕበር ካብቲኣቱ ንድሓር ኣብ ሓፂርን ነዊሕን እዋን ማዕረ ከም ፒኤስጂ ዝኣመሰለ ዓበይቲ ክለባት ክትስራዕ ዘኽእልዋ ሱምያ ተፃወቲ ናይ ምዕዳግ ውጥን ከም ዘለዋ ብመንገዲ ሓላፊት ቦርድን ወናኒት ብርክን ኣማንዳ ፓወር ኣነፂራያ
ብቕፅበት መጻኦም ካብ ዝደብዘዙ ኣባላታ ኣሰልጣን ስቲቭ ብሪዩስ ኣብ ቅሚት ይስራዕ ናይ ሌስተር መዘኑ ብረንደን ሮጀርስ ቦትኡ ክትኪኡ ዝብል ሕሜታ ክናፈሰልቕኒ ኢሎም ንክለባት ጁቬንቱስ ቸልሲን ኢንተር ሚላንን ቻምፒዮን ሰሪያን ፕሪምየር ሊግን ክኾና ዘብቅዐን ኣንቶኒ ኮንተውን ንዳግሚ ህንፀት እዛ ክለብ ክመርሕ ትፅቢት ካብ ዝግበረሎም ይበሃል ዘሳን ተረዲኡ ከም ዝበለቶ ግን ኣብዚ ግዜ ብዘይስራሕ ዝርከብ ኮንተ ዝኣኽሉ መጠን ገንዘብ ክትቅርበሉ ዓይና ንዘይተሓስ ኒውካስትል ሀይሉ ካብ ፈለማ ካህንፃ ባህጊ የብሉን ብተመሳሳሊ ናይ ቅድማ ስልጣን ቦርንማውዝ ኢዲ ሃው እውን ፃውዒት እዛ ክለብ ከምዘይቅበል ፉትቦል ኢንሳይደር ጸብጺባላ እዚ ከምዚ ኢሉ ከሎ ኒውካስትል ነቲ ኣብ ባርሴሎና ዘይማእምዎ ፊሊፖ ኮቲኒዮ ኣብ ራዳር ከምዘእተወቶን ርክባት ከምዝጀመረትን ተሓቢሩ ብቕማሪ ክኢላታት ፋይናንስ ኒውካስትል ኣብ ዝስዕቡ 3 ዓመታት ሕጋጋት ፋይናንሻል ፌር ፕሌይ ከይጠሓሰት 200 ሚልዮን ፓውንድ ኣብ ዕድጊ ሓደስ ተፃወቲ ከተውዕል ከምዘይትእገም ይግለጽ ካብ ቀዳሞ 7 መደባት ፀወታ ፕሪምየር ሊግ 3 ነጥቢ ጥራሕ ኣዋሊላ መበል 19 ተርታ ተሰሪዓ ዘላ ኒውካስትል ወርሒ ጥሪ 2022 ብዝኽፈት መስኮት ምስጋር ተፃወቲ ገዘፍቲ ውፍርታት ብምክያድ መሳርዓ ከተጎልብት ምህቃናይ ንገረላ ኮቲኒዮ ድማ ብቐዳምነት ናብ ስቴድየም ሴንት ጀምስ ፓርክ ግዕዙ ካብ ዝኽእል ተፃወቲ ኮይኑ ይርከብ እዚ ብራዚላዊ ካፋሊ ብ2018 ካብ ሊቨርፑል ናብ 142 ሚልዮን ፓውንድ ብዝዓርግ መጠን ገንዘብ ኣብ ሕቑፊ ባርሴሎና ድሕሪ ምእታዉ ዝተነብረሉ ትፅቢት ክምልስ ተፀጊሙ ብልቓሕ ማልያ ባየር ሙኒክ ምልባሱ ይዝከር ኣብዚ ግዜ ኣስታት 1.15 ቢልዮን ፓውንድ ዕዳ ዘለዋ ባርሴሎና ኣብ 96 ግጥማታ ንዝወክላ ኮቲኒዮ ሰሙናዊ 200,000 ፓውንድ ስለተኸፍሎ ወፃኢታታ ንምቅላል ካብ መሳርዓ ክትኣልዮ ድሌት ከም ዘለዋ ቅርበት ዘለዎም ወገናት ይነፅሩ ኣብ ናይ ክረምቲ መስኮት ምስስጋር እውን ናብ ኣርሰናል ቶተንሃም ወይ ላዝዮ ብልቓሕ ክግዕዝዩ ዝብል ፅንፅንታ ተናፊሱሉ ነይሩ እዩ ኮቲኒዮ ኣብዚ ግዜ 25 ሚልዮን ፓውንድ ከም ዝትመን ይግለጽ ፈረንሳዊ ተኸላኸላይ ዓድል ራሚ ሊዮናል ሜሲ ኣብዚ ግዜ ካብ ስራሕ ወፃእ ክትገብሮ ዘይከብድ ተፃወታይ ተቐየሩሎ ብምባል ገሊፁ እዚ ኣብ ታሪክ ኩዕሶ እግሪ ምስ ናይ ኩሉ ግዜ ብሉፃት ዝስራዕ ኣርጀንቲናዊ ን21 ዓመታት ማልያ ናይ ቅድም ክለቡ ባርሴሎና ለቢሱ ኣብ ዝተሰልፎም 778 ፀወታታት 672 ግዜ ኩዕሶን ሰኪዕትን ከም ዘራኸበ ይዝከር ብዘይ ትፅቢታዊ መንገዲ ናብ ፒኤችጂ ተሰጋጊሩ ኣብ ዘካየዶም ቀዳሞት 5 ግጥማት ግን ሓንቲ ሸቶ ጥራሕ ብምምዝጋቡ ሂወት ዛ ፈረንሳዊት ክለብ ቀልጢፉ ክርዕም ቀሊል ኮይኑ ይረኸቦን ምስ ትሮይ ዝፃወት ዘሎ ራሚ ኣብ ቫለንሽያን ሰቪያን ከሎ ኣንጻር ሜሲ 12 ግዜ ገጢሙ ዓወት ኣይሰለጦን ብትኽክል ተዓዊተ ይፈልጥኒ ማዕሪ ዝውፅናሉ ግዜ ግን ነይሩ 4 ወይ 5 ማልያታት እውን ተቓይርና ኣለና ኣዝዩ ሓያል ምዃኑ ይክሕዶን ኣብዚ ግዜ ግን ዝያዳ ኩዕሶ ኣብ ምቕባል እዩ ዛዝዩ ዝርከብ እዚ ድማ ንኽትከላኸሎ ቀሊል ይገብረካ ከምቲ ቀደም ተጠዋውዩ ዘታሎ ዝነበረ ዓቕሚ ይውንን ኢለ ኣይሓስብን ብምባል እዩ ንሜሲ ኣነኣይሱ ክርዮ ተሰሚዑ ኣብ 9 ናይ ሊግኣ መደባት ፀወታኣ 24 ነጥቢ ኣኪባ መሪሕነት ሒዛ ዘላ ፒኤችጂ ካብተን ዘቑፀረተን 13 ሸቶታት ንማን ሲቲ 2 ባዶ ኣብ ዝቐፅዓትሉ ናይ ቻምፒየንስ ሊግ ግጥም ኣደናቒ ሸቶ ዘበርከተ ሜሲ ሓንቲ ናይ ሊግ ሸቶ ብሱም ከፅሕፋ ኣይከኣለን እንተ ኣብ ጎኑ ዝስለፍ ኬልያን ኢምፓፔ ግን 3 ኣመዝጊቡ ይርከብ ነዚ ወዲ ሃገሩ ፈጣን ናይ ክንፍት ከዓይ ኣብ ሊፁ ከም ዝፈትዎ ዘነፀረ ራሚ ድማ ሜሲ ብዙሕ ክሕግዞ ከም ዝኽእል ግን መስኪሩሎ ናይ ክንፍት ከዓይ ሊድስ ዩናይትድ ራፊንሃ ናብ ማን ዩናይትድ ንክሰጋገር ብሩኖ ፈርናንደዝ ድፊኢት ይገብረሉ ምህላው ዘሚረር ሓቢራ ኣብ ናይ ክረምቲ መስኮት ምስጋር ኣሰልጣን ዩናይትድ ኦሌ ጉናር ሶልሼር ንራፊንሃ ክዕድግ ኣንጭድ እኳ እንተነበረ ድሕሪ ምምላስ ክርስቲያኖ ሮናልዶ ግን ከምዘወንዘፎ ዝጠቕሱ ፀብጻባት ወርሒ ጥሪ ዳግማ ኣብ ዝኽፈት መስኮት ምስጋር ተገዳስነቱ ክሕድስ ምምራፁ ይውስኹ ፈርናንደስን ራፊንሃን ኣብ ስፖርቲንግ ሊዝበን ፅቡቅ ውህደት ፈጢሮም ነይሮም እዮም ሮናልዶ ተገዳስነት ማንሲቲ ንጎኒ ገዲፎ ናብ ማን ዩናይትድ ክምለስ ዝከኣሉ ብምግባሩ ገዛ ርእሱ ወኪል ብምባል ዝፅዋዕ ፈርናንደስ ኣብ ጎን ራፊንሃ ምፅዋት ከም ዝናፈቐ ብምንጻር ልዕሊ ካልኦት ደቂ ጋንታይ ፍሉይ ኬሚስትራዊ ውህደት ዝፈጥርን ብሓንቲ ቆላሕታ ሓሳበይ ዝርዳእን ተፃዋታ እዩ ክብል ብሓባር ናይ ምፅዋት ድሌቱ ጋህዲ ገይሩ እዩ ማላ ዓርቢ ኣንጻር ሩማንያ መጻሪ ግጥሚ ዋንጫ ዓለም ዘካየደት ጀርመን ተቀይሩ ዝኣተወ ቶማስ ሙለር ኣብ መበል 81 ደቂቕ ብዘመዝግባ ሸቶ ካብ ድሕሪ ተበጊሳ 2-1 ብምዕዋት ኣብቲ ዝመፅእ ዓመት ቀጠር እተ እንግዶ ርእሱ ኩሎም ውድድራት ኩዕሶ እግሪ ምስታፋ ዳርጋ ርጉፅ ኣምሲላቶም ጀርመን ብሓድሽ ኣሰልጣንያ ሃንስ ፍሊክ ተመሪሓ ዘካየደቶም 4 ግጥማት ክትዕወተሎምን ከላ ኣብ 10ይ ምድብ ሃገራት ኤሮጳ ካብ ዘሰላሰለቶም 7 መደባ ፀወታ ድማ 18 ነጥቢ ኣኪባ ንሰሜን ማቆዶንያን ኣርሜንያን ብብ6 ነጥቢ ኣኸቲላ መሪሕነት ሒዛ ትርከብ
ኣብዚ ናይ ትማል ፆታ ሩማንያ ብመንገዲ ላኒስ ሓጂ መሪሕነት ሒዛ ንዕረፍቲ ክትወፅእ ከላ ኣብ ካልኣ ኤብረ ሰርጅ ግናብሪ ኣብ ቀዳሙ 30 ንጀርመን ዝወከለሉ ግጥማት መበል 26 ብምምዝጋብ ከም ማዕራርያ ብምቃሉን ሙለር ካልኤይቲ ብምውሳኽንያ እዛ ተዓወቲት ዋንጫ ዓለም 2014 3 ነጥቢ መንጢላ ብዘይካዚ ኣብ ሓምሻይ ምድብ ተደላሊለን ዝርከባ ቸክ ሪፓብሊክን ወይልስን ብናይ ሓባር ውፅኢት 2-2 ተፈላለየን ወይልስ ብመንገዲ ሓለቓ ጋንታ ኣሮን ራምሲ ዝሓዘቶ መሪሕነት ድሕሪ 2 ደቂቕ ጃኮብ ፒስ ክኽድምሶን ከሎ ሓላው ልዳት እዛ በፃሒት ጋንታ ዳኒ ዋርድ ምስ ገዛእ ልዳቱ ብዘራኸባ ኩዕሶ ቸክ ሪፓብሊክ መሪሕነት ሒዛ ናብ ዕረፍቲ ምርሐት ኣብ መበል 69 ደቂቕ ግን ናይ ክንፍጥ ቃዓይ ዳንኤል ጀምስ ሃገራዊት ጋንቱ ነጥብ ተማቒላ ክትወፅእ ሓጊዝዋ ኣብዚ ሰሙን ካብ መድረኽ ፍርቂ ፍጻሚ ኔሽንስ ሊግ ብፈረንሳ ዝተገለፈት ቤልጅም ንሓምሻይ ምድብ ብ8 ነጥቢ ፍልሊ ክትመርሖን ከላ ተረፍ ፀወታ ዘለዋ ዌልስ ድማ ብፀብለልታ ሸቶ ብቸክ ሪፓብሊክ ተበሊፃ ሳልሳይ ተርታ ሒዛ ድሕሪ ፅባሕ ሶኒ 11 ታሕሳስ ኣንጻር ኢስቶንያ ክትገጥም እያ እምባርከስ ኩቡራ ተኸታተልትና ንሕጂ ዝተዳልዎ ፀብጻብ ስፖርት ኣብዚ ንፍፅም ሰላም step by step the clock is ticking but there's no time for me